እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። ሰላም ዝኸበርኩምን ዝኸበርክንን ተኸታተልቲ ድምፂ ሓርነት፣ ብሰላም ቀኒኹም ክትኮኑ እናተመነና፣ ኣብ ናይ ሎሚ ዕለት 26 ጥቅምቲ 2012 መደብ ፈነዋ ሬድዮና ፈለማ ዜና ክነቕርበልኩም ኢና። ኣስዒብና ስትራተጂ ሰልፊ ዲሞክራሲ ህዝቢ ኤርትራ ዝብል ሰሙናዊ ሓተታና ከነስምዓኩም ኢና። ሰናይ ምክትታል። ንሎሚ ዘዳለናልኩም ዜናታት እንሆ። ባርዕ ሓዊ ኣብ ከተማ ተሰነይ። ብ18 ጥቅምቲ 2012 ኣብ ከተማ ተሰነይ ዕዳጋ ዚንጎ ተባሂሉ ኣብ ዝጽዋዕ ዓለባታት ዝሽየጠሉ ዕዳጋ ባርዕ ሓዊ ተላዒሉ 95 ድኸኩን ከም ዝዓነወ እሙናት ምንጭታት ካብቲ ከባቢ ሓቢሮም። ኣብዚ ባርዕ እዚ ዝጠፍአ ንብረት ብሚልዮናት ናቕፋ እዩ ዝግመት። ሰበስልጣን እታ ከተማ ንከምዚኦም ዝኣመሰሉ ሓደጋታት ዘድሊ ምድላዋት ገይሮም ብዘይምጽንሖምን መጥፋእቲ ሓዊ መካይን ናብቲ ቦታ ደንጉየን ብምብጽሐንን ካብ ነበርቲ ናይታ ከተማ ብዙሕ ነቐፈታታት እዩ ዝቐርበሎም ዘሎ። ጠንቂ ናይ ባርዕ እንታይ ምዃኑ ገና ኣይተፈልጠን ዘሎ። እቲ ዕዳጋ ንሓገዝ ስድራ ቤት ስዋኣት ክውዕል ተባሂሉ እዩ ተመስሪቱ። ብግብሪ ግን ካብዚ ዕዳጋ እዚ ክረብሑ ዝጸንሑ ሰበ ስልጣን ናይቲ ስርዓትን መጋበርያታቶምን እዮም። ንኣብነት ዑስማን ኣቡ ጠዊላ ዝተባህለ ምኽትል ሓላፊ ጸጥታ ዶብ ምስ ተኣስረ ኣርባዕተ ናይ ዓለባታት ድኸኩን ከም ዝነበሮ ተፈሊጡ። ሱዳን ነቲ ኣብ ልዕሊ ወታደራዊ ፋብሪካ እተፈጸመ መጥቃዕቲ ንእስራኤል ሓላፍነት ኣሰኪማታ። ሱዳን እቲ ብሰሉስ 24 ጥቅምቲ 2012 ኣብ ልዕሊ እቲ ኣብ ካርቱም ዝርከብ ወታደራዊ ፋብሪካ ኣልያርሙክ እተፈጸመ መጥቃዕቲ ብነፈርቲ እስራኤል ምዃኑ ድሕሪ ምኽሳስ፣ እስራኤል ከምቲ ኣብ ዝሓለፈ እዋን ዝገበረቶ ናይ ስቕታ መርገጽ እንተ ደኣ ሒዛ፣ ንሕና ኣብ ዝጠዓመና ግዜን ቦታን ግብረ መልሲ ክንህበሉ ኢና ክትብል ኣጠንቂቓ ኣላ። ሓላፊ ሚድያ ሱዳን ኣሕመድ ቢላል ዑስማን ብረቡዕ ኣብ ዝሃቦ ጋዜጣዊ መግለጺ፣ እቲ ኣብ ፍርቂ ለይቲ ኣብ ልዕሊ ፋብሪካ ኣልያርሙክ እተፈጸመ መጥቃዕቲ ናይ እስራኤል ኢድ ከም ዘለዎ ሱዳን እኹል ጭብጥታት ኣለዋ ኢሉ። ነቲ ኣብ መጥቃዕቲ ዝወዓለ ተረፍ መረፍ ናይቲ መሳርያ ድሕሪ ምምርማር ናይ እስራኤል ምዃኑ ዘረጋግጽ ዘየማትእ ጭብጥታት ረኺብና ኣሎና ኢሉ። ኣብ ምቹእ ግዜን ቦታን ድማ ሱዳን ግብረ መልሲ ክትህብ ምዃና ኣሚቱ። እስራኤል ክሳብ ሕጂ ዝኾነ ይኹን መልሲ ኣይሃበትን። ቅድሚ ሕጂ እውን ብ2009 ዓመተ ምህረትን 2011 ዓመተ ምህረትን ሓማስ ዝቆጻጸሮ ቀጽዒ ጋዝ መሳርያ የሰጋግራ ነይረን ተባሂለን ዝተጠርጠራ መኻይን ዝተፈጸመ መጥቃዕቲ ሱዳን ንእስራኤል እያ ሓላፍነት ኣሰኪማታ። እስራኤል ግን መልሲ ኣይሃበትን። ኣሕመድ ቢላል ዑስማን እቲ ክሲ ካብ ባዶ ዝተበገሰ ዘይኮነስ ኣርባዕተ ነፈርቲ ብምብራቕ ኣቢለን ናብ ሱዳን ከም ዝኣተዋ ዝረኣዩ ናይ ዓይኒ መሰኻኽር ከም ዘለዉ ገሊጹ። እቲ መጥቃዕቲ ብደቡብ ሱዳናውያን ወይ ካልኦት ተቓወምቲ ዝተፈጸመ ከም ዘይኮነ ድማ ኣስሚሩሉ። እስራኤላውያን ብዛዕባ እዚ ፋብሪካ እዚ ሻቕሎት ከም ዝጸንሖም ድሕሪ ምሕባር፣ እዚ ፋብሪካ እዚ ንኣሽቱን ያታውያን መሳርያታት ደኣ እምበር ኑክሌርያዊ ኣጽዋር ዝሰርሕ ፋብሪካ ኣይኮነን ኢሉ። ሱዳን ናብ ባይቶ ጸጥታ ሕቡራት ሃገራት ክሲ ከተቕርብ ምዃና እውን ሓቢሩ። ራኢ ኣልሸዓብ ዝተባህለ ናይ ተቓውሞ ጋዜጣ ኣብ ሱዳን፣ ብግንቦት 2010 ኣብ ሱዳን ኑክሌርያዊ ኣጽዋር ዘፍሪ ወተሃደራዊ ፋብሪካ ብምትሕብባር ኢራንን ሱዳንን ይህነጽ ኣሎ ዝብል ዜና ስለ ዝተዘርግሐ ተኣጊዳ ምንባራ ዝፍለጥ እዩ። ዳፍዓላ ኣልሓጅ ዓሊ ዑስማን፣ ወኪል ሱዳን ኣብ ባይቶ ጸጥታ ሕቡራት ሃገራት፣ እቲ ክሲ ኣብ መበል 68ን 51ን ኣኼባ ክቐርብ ብምዃኑን፣ እቲ ክሲ ባይቶ ጸጥታ ንእስራኤል ዝኹንን ዝጽውዕ ክኸውን ምዃኑ ኣሚቱ። ምኽንያቱ ድማ፣ እቲ መጥቃዕቲ ንመትከላት ናይ ሕቡራት ሃገራት ዝግህስን ንሰላምን ርግኣትን ናይቲ ዞና ዝዝርግን ድማ ኢሉ። እቲ ሚኒስተር ቀጺሉ፣ 60 ሚእታዊ ናይ ኣልያርሙክ ፋብሪካ ምሉእ ብምሉእ ክዓኒ ከሎ፣ እቲ ዝተረፈ 40 ሚእታዊ ብኸፊል ፈሪሱ ኢሉ። መንግስቲ ሱዳን ነዚ ፋብሪካ ካብ ካርቱም ወጻኢ ከግዕዞ መደብ ከም ዝነበሮ ሚኒስተር ኣሕመድ ቢላል ዑስማን ወሲኹ ሓቢሩ። ነዚ ስለ ዝፈለጡ ከኣ እዮም እስራኤላውያን ኣቐዲሞም መጥቃዕቲ ክፍጽሙ ዝመረጹ ኢሉ። ወተሃደራዊ ቃል ወሃቢ ሰራዊት ሱዳን ኣልሳወራሚ ኻልድ ሰዓድ፣ ነቲ መጥቃዕቲ ንምፍጻም ምስ እስራኤል ዝተሓባበሩ ውሽጣውያን ሰለይቲ ክህልዉ ኣለዎም ዝብል ጥርጣሬኡ ኣስሚዑ ክትብል ሱዳን ትሪቡን ዝተባህለት ማዕከን ዜና ጸብጻባታ ዛዚማ። መንግስቲ ደቡብ ሱዳን ንመንግስታት ኤርትራን ኢትዮጵያን ንምዕራቕ ትሸባሸብ። ነቲ ብዙሕ ነፍሳት ዝቐዘፈ ኣብ መንጎ መንግስታት ኤርትራን ኢትዮጵያን ዘሎ ጸገም ዶብ ንምፍታሕ፣ ምስ ክልቲኤን መንግስታት ጽቡቕ ርኽክባት ኣለና እዩ ብምባል፣ መንግስቲ ደቡብ ሱዳን ክዓርቕ ክፍትን ምዃኑ፣ ካብ ሓደ ሚኒስተር መንግስቲ ደቡብ ሱዳን ትማል ረቡዕ ካብ ኣዲስ ኣበባ ብዘመሓላለፎ ሓበሬታ ተረጋጊጹ። እቲ ሚኒስተር ብምቕጻል፣ ካብ መንግስታት ኤርትራ ይኹን ኢትዮጵያ ኣብ ልዕሊ እዚ መደብዚ ጸገም ከም ዘይብሎም እውን ሓቢሩ ኣሎ። እዚ በዓል ስልጣን ብምቕጻል ከም ዝበሎ እውን፣ መራሒ መንግስቲ ደቡብ ሱዳን ፕረሲደንት ሳልቫ ኪር ነዚ ዕርቃዊ ዕማምዚ እተካይድ ሽማግለ ክስይም ምዃኑ እዩ። መንግስታት ኤርትራን ኢትዮጵያን ብዛዕባ እዚ ተባሂሉ ዘሎ ፈተነ ስጋብ ሕጂ ኣሉታኤን ይኹን ኣወንታኦን ዘቃልሕ ቃል ጌና ኣየውጽኣን ዘለዋ። جارو أنا جارو، ومتين أزور دارو، بتمنى له الجنة، بتعذب بنارو، أقرب زول لقلبي ضيعني سمارو، أقرب زول لقلبي ضيعني سمارو، جاري، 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 جاري وأنا جارو. جاري وأنا جارو. توب سيبي يهفهف، شعر خليه يرفرف. توب سيبي يهفهف، شعر خليه يرفرف. حلاة الشعر السالف. فيك طيف موج وصفصف. يا جمال الشعر السادل، فيك طيف موج وصفصف. ولما الرقص السخن، دور اوعى توقف. دور، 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 دور اوعى توقف. جاري وأنا جارو، جاري وأنا جارو. قلبي العاشق هواكي ما قادر يتخلى، أجمل بنت في فريقنا شوق الزاد ما قل. يا بنت أنا ود الحلة، عاشق وحياة الله. يا بنت أنا ود الحلة، عاشق وحياة الله. والله، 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 والله أنا جارو. جاري وأنا جارو. بنت يا حلوة يا سمحة، سارقة لون القمحة. أنا ضايع يا منايا، مستني أجمل فرحة. يا حلوة نسيتي منور، أيامك زمن الطرحة. يا حلوة نسيتي منور، أيامك زمن الطرحة. حلوة سمحة سمحة، والله أنا جارو. جاري وأنا جارو. تسلم لي عيونه، عاد يا الله صونه، تحفظ لي عفافه، يا ما بقوله. لو زول قال لي سيرته، قلبي يذوب من غيرته. لو زول جاب لي سيرته، قلبي يذوب من غيرته. حاسس إني في جيرته، حاسس إني في جيرته. جاري، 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 جاري وأنا جارو. جاري وأنا جارو. قلبي العاشق يهواكي، ما قادر يتخلى. أجمل بنت في فريقنا، شوق الزاد ما قل. يا بنت يا ود الحلة، عاشق وحياة الله. يا بنت أنا ود الحلة، عاشق وحياة الله. والله، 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 والله أنا جارو. جاري وأنا جارو. جاري وأنا جارو. ክቡራንን ክቡራትን ተኸታተልቲ መደብና፣ ስትራተጂ ሰልፊ ዲሞክራሲ ህዝቢ ኤርትራ ዘርእስቱ ንሎሚ ዝተዳለወ ሰሙናዊ ሓተታና እንሆ ነቕርበልኩም። ሰልፊ ዲሞክራሲ ህዝቢ ኤርትራ ይኹን ካልኦት ኤርትራውያን ተቃወምቲ ውድባት ይዕውተና እዩ ዝብልኦ ስትራተጂ ሓንጺጸን ይንቀሳቐሳ ምህላወን ብዙሓት ዝኽሕድዎ ኣይኮነን። እዚ ድማ ንሰነዳት ውድባት ኤርትራ ምርካብን ንኸተንብብ ግዜ ምምዳብን እዩ ዝሓትት። ብድሕሪኡ ክጥመት ዝኽእል ውድባት ኤርትራ ብሓባር ኮይነን ከማዕብልኦ ዝፈተና መደባት ይህልወን ዶ ኾን ይኸውን ዝብል ሕቶ ኣቕሪብና መልሲ ንምርካብ ምጽዓር እዩ። ኣብዚ መዳይ እዚ ካልእስ ይትረፍ ንሰነዳት ኤርትራዊ ዲሞክራስያዊ ኪዳን ተመሊስና ክንሪኦ እንተመሪጽና ዓብዪ ቁም ነገር ከም እተሰርሐ እዩ ዝሕብረና። ድሕሪ እዚ እምበኣር እቲ ኣብ ውሽጢ ተቃወምቲ ውድባት ኤርትራ ዘሎ ሽግር እንታይ ደኣ እዩ ዝብል ሕቶ ከነስዕብ ንኽእል ኢና። ነዚ ሕቶ እዚ ክምልስ ዝደሊ ኣካል ውድባት ኤርትራ ብውልቀ ይኹን ብእኩብ ስትራተጂ ስለ ዘይሓንጸጻ እየን እቲ ጸገም እንተ ደኣ ኢሉና ኣመለኻኽትኡ ክሳብ ክንደይ ዓሚቕ ከም ዘይኮነ እዩ ዝሕብረና። ኣብ ኤርትራ እትርከብ ሰልፊ፣ ውድብ ወይ ምትእኽኻብ ከተዕውቶ እትደሊ ዕላማ ከየቐመጠትን ንዕላማኣ ከመይ ገይራ ከተዕውቶ ከም እትደሊ ከይሓንጸጸትን ክትህሉ ይኹን ክትቅጽል ኣይትኽእልን እያ። ነዚ ሓቂ እዚ ዝኽሕድ እምበኣር ንቁም ነገር ዘይኮነስ ንሃልኪ እተበገሰ እዩ። ብወገንና እቲ ዝኸበደ ድኽመት ኣብ ምሕንጻጽ ስትራተጅን መደብ ዕዮን ዘይኮነስ ኣብ ትሕቲ እቲ እተሓንጸጸ መደብ ብእምነትን ብተወፋይነትን ዘይምስራሕ ገርና ኢና ንሪኦ። ኣብ ውሽጢ ሰልፍታት ዝጓነፍ ዘሎ ጸገማት በቲ ዝሓንጸጽዎ መደባት ዘይቅየዱ ኣካላት ክርከቡ ከለዉ እዩ። ኣብ ሓባራዊ ስራሕ ዘጓንፈና ዘሎ ሽግር እውን ተመሳሳሊ እዩ። ዝኾነ ይኹን ሓባራዊ ስራሕ ክዕወት ነቲ ፍሉይ ውድባዊ ነጻነትን ነቲ ብሓባር ዝቕይደካ ሓባራዊ መደባትን ብጥበብ ምምሕዳር የድሊ። እዚ ማለት ዘዕውት ሓባራዊ ሕንጻጻት ምሕንጻጽ ኣገዳሲ ኮይኑ፣ እቲ ንዓወት ዝውስን ግን ኣብ መንጎ ኣባላት እቶም ምሕዝዋት ሓይልታት እምነት ብዘጎልብት መንገድን ብስነ ስርዓትን ክንቀሳቐሱ ከለዉ እዩ። እቲ ጎዲልና ዘሎ እምበኣር እተሳእለ ሰነዳት ዘይኮነስ ንመዓልታዊ ፖለቲካዊ ቃልስናን ህይወትናን ዝመርሕ ናብቲ ቀንዲ ክንፈትሖ ዘለና ችግር ክንጥምት ዝገብር ጥበብን ምምሕዳርን ልቦናን እዩ። እቲ ሽግርና ከምዚ ጌርና እንተቐሚጥና ብሕሉፍ ጉድለትና ተኣሚንና ንዝሓሸ መጻኢ ከነማዕዱ ኣብ ቅልጡፍ እንካን ሃባን ዘለዎ ልዝብ ክንኣቱ ዝሕግዝ እዩ። ቁልቁል ዝኣፉ ውድባት ኤርትራ ስትራተጂ የብለንን ኢልካ ምምጓት ግን ንህልውን ሕሉፉን ጻዕርታት ስለ ዝኽሕድ ካብ ፖለቲካዊ ሃልኪ ምዃን ዝሓልፍ ኣይኮነን። ሰልፊ ዲሞክራሲ ህዝቢ ኤርትራ ኣብቲ ብ4 ነሓሰ 2011 ዝተፈጸመ ቀዳማይ ሰልፋዊ ጉባኤኡ ንራእይን ተልእኮን ሰልፍና ንስትራተጂ ምስግጋር ካብ ምልኪ ናብ ዲሞክራሲ ብንጹር ኣቐሚጥዎ ስለ ዘሎ ሓደ ብሓደ ክንሪኦ ኢና። ዕላማን ተልእኮን ሰልፊ ዲሞክራሲ ህዝቢ ኤርትራ መላእ ሓርነት ህዝብና ዘውሓሰት፣ ልኡላውነታ ዝሓለወት፣ ሓድነት ህዝባ ዘዕቆበት፣ ድኽነትን ሕማምን ዝሰዓረት ብልጽግቲ ቅዋማዊት ዲሞክራስያዊት ሃገር ምህናጽ እዩ ክብል ኣስፊሩ ኣሎ። ንራእይ ዝምልከት እንተኾነ እውን ኣብ ዓንቀጻቱ ካብ ዝሰፈረ ነጥብታት ቀዳማይ፣ ሰልፊ ዲሞክራሲ ህዝቢ ኤርትራ ኣብ ሓራ ዲሞክራስያዊት ኤርትራ ዘለዎ ራእይ ናይ ዝቐውም መንግስቲ ምንጪ ስልጣን ብምርጫ ህዝቢ ዝውሰን፣ ኣብ ቅድሚ ህዝቢ ተሓታቲ ዝኾነ፣ ኣብዝሓ ሰላማዊ ውድድርን ሰልፍታትን ዘፍቅድ፣ ንመሰረታዊ ሰብኣውን ዲሞክራስያውን መሰላት ዜጋታት ዘኽብርን ዝጣበቕን። ካልኣይ፣ ሰልፊ ዲሞክራሲ ህዝቢ ኤርትራ ናይ ህዝቢ ኤርትራ ሃይማኖታዊ፣ ቀቢላዊ፣ ባህላውን ቋንቋውን ብዙሕነት ይኣምን። ከም ሃገራዊ ቅሙጥ ጸጋን ሓይልን ይቖጽሮ። ኤርትራ ሰላምን ሓድነትን ዝሰፈና ሃገር ንኽትከውን ድማ ንብዙሕነትና ዘለለየ ማሕበራውን ቁጠባውን ፍትሒ ዝሰረቱ ምዕሩይ ምክፍፋል ስልጣንን ሃብትን ብዘይተማእከለ ኣመሓዳድራ ንምርግጋጽ ክጽዕትን ክጣበቕን እዩ። ሳልሳይ፣ ሰልፊ ዲሞክራሲ ህዝቢ ኤርትራ ድንቁርና፣ ሕማም፣ ድኽነት ንምስዓር ናይ ትምህርትን ልምዓትን መደባት ቀዳምነት ብምሃብ ዓቕምን መሃዝነትን ህዝብና ከበርኽን ፖለቲካዊ ርግኣትን ቅሳነትን ከስፍን እዩ። ነጻ ዜናዊ ኣገልግሎት፣ ነጻ በርጌሳዊ ማሕበራት ክቖማን ተራአን ክዕዘዛን ከተባብዕ እዩ። ራብዓይ፣ ሰልፊ ዲሞክራሲ ህዝቢ ኤርትራ ኣብ ኣህጉራዊ መዳይ ክብራ ዝሓለወት፣ ቅብልቲ ሃገር ንምህናጽ ኣህጉራዊ ውዕላትን ውሳኔታትን ከኽብር፣ ልኡላውነት ሃገራት ዘይደፍር፣ ናይ ሕድሕድ ኢድ ምትእትታው ዘይቅበል ዞባውን ኣህጉራውን ዕዮታት ከካይድ እዩ ክብል ኣነጺሩ ኣስፊሩ ኣሎ። ንስትራተጂ ምስግጋር ካብ ምልኪ ናብ ዲሞክራሲ ዝምልከት እንተኾነ እውን፣ ዕላማን ራእይን ሰልፊ ዲሞክራሲ ህዝቢ ኤርትራ ኣብ ተግባር ከይውዕል ቀንዲ ዕንቅፋት ኮይኑ ዘሎ፣ እዚ ኣብ ሃገርና ተወጢሑ ዘሎ ፖለቲካዊ ስርዓት ህግደፍ እዩ። በዚ ምኽንያት ኣብ ዘለናዮ መድረኽ ንመላኺ ስርዓት ህግደፍ ምቕያር ቀንዲ ናይ ቀረባ ዕላማና እዩ። ዕላማና ኣብ ተግባር ንምርግጋጽ ካብ ምልኪ ናብ ምትካል ዲሞክራሲያዊ ስርዓት ክንሰጋገር እንኽተሎ ኣገባብ ከኣ ዘይዓመጻዊ መንገዲ ክኸውን እዩ። ንምልካዊ ስርዓት ኣልጊስካ ዲሞክራሲያዊ ስርዓት ምትካል ዕላማ ሰልፍና ኮይኑ ዘሎ ኣብ ቅድሚ ህዝቢ ኤርትራ ካልእ መተካእታ ምርጫ ስለ ዘየለ እዩ። ሰልፊ ዲሞክራሲ ህዝቢ ኤርትራ እቲ ቃልሲ ብዓብይኡ ናይ ህዝቢ ኤርትራ ምዃኑ እዩ ዝኣምን። ንግዲኡን ተልእኮኡን ክምልከቶ ከሎ ኸኣ ካብዚ ገፊሕ ግንዘባ እዚ ዝብገስ እዩ። በዚ ምኽንያት ኩሉ ጻዕርታቱ ህዝብና ሓይሉ ኣብ መስርሕ ለውጢ ንጡፍ ተራ ክጻወት፣ ከምኡ እውን ኣብ ምቕያስ መጻኢ ዕድሉ ዋና ክኸውን እዩ። ቀዳማይ ዕማም ስትራተጂ ምስግጋር ካብ ምልኪ ናብ ዲሞክራሲያዊ ስርዓት ንህዝብና ብጻዕቂ ምብርባርን ምውዳብን እዩ። ሰልፊ ዲሞክራሲ ህዝቢ ኤርትራ ካብ ዕላምኡን ተልእኹኡን ነቒሉ ግዲኡ በቲ ዝድለ መንገዲ ክፍጽም እናተቓለሰ፣ ምስቶም ኣብ ምቕያር ስርዓት ህግደፍን ኣብ ምህናጽ ዲሞክራሲያዊ ስርዓትን ጥቕሚ ዘለዎም ሓይልታት ንቐረባን ርሑቕን ዝጥምት ምሕዝነት ምግባር ክሳዳዊ ተደላይነት ከም ዘለዎ ይርኢ። ከምዚ ዝመስል ምሕዝነት ኣብ ምእካብ ህዝቢ ኤርትራ ኣገዳሲ ተራ ከም ዘለዎ ይኣምን። ትርጉምን ዕላማን እቲ ምሕዝነት ከኣ ህዝብና ልቡ ከይተኸፋፈለ ብሓደ መንፈስ ኣብ ምልጋስ መላኺ ስርዓትን ኣብ ምህናጽ ዲሞክራሲን ክጽመድ ንምሕጋዝ እዩ። ህዝቢ ኤርትራ ብዘካየዶ ሓባራዊ ቃልሲ ስርዓት ህግደፍ ተቐይሩ፣ ሓድሽ ኩነታት ተጋሂዱ፣ እቲ ድሕሪ ስርዓት ህግደፍ ክህሉ ዝኽእል ኩነታት ብብቕዓት ንምምላስን ውሕስነት ዘለዎ መሰጋገሪ መድረኽ ከፊትካ፣ ነቲ ኩሉ ኣብ ሃገርና ዝርከብ ፖለቲካዊ ዝምባሌታትን ማሕበራዊ ውክልናን ብዘዕግብ ክቕረጽ ንምቅላስ እዩ ጸዓትና። ድሕሪ ሓጺር መሰጋገሪ መድረኽ ከኣ ዕላማን ተልእኮን ሰልፍና መሊኡ ክረጋገጽ፣ ምስ ኩሎም እቶም ርግኣት ዝሰፈና ዲሞክራሲያዊት ኤርትራ ክትህነጽ ዝጸዓቱ ሓቢርና፣ እታ ህዝቢ ኤርትራ ዝምነያ ዲሞክራሲያዊት ኤርትራ ኣብ ጽኑዕ መሰረት ክትትከል ክንቃለስ ኢና። እዚ እምበኣር ኣብ ቀዳማይ ሰልፋዊ ጉባኤና እተሓንጸጸ ተልእኮን ራእን ስትራተጂን ሰልፍና እዩ። እዚ መደብ እዚ ኣብ ዓቕሚ ህዝብና ዝምርኮስ፣ ንህዝብና ዋና ንስራሕን ታሪኽ ምዃኑ ዝኣምን እዩ። ኣብ ከምዚ ዝመስል ራእን ስትራተጂን ዘለዎ ሰልፊ ጸኒዖም ክቃለሱ ዘይመረጹ ኣካላት ግን ንሰልፍና ይኹን ንኻልኦት ተቃወምቲ ውድባት ኤርትራ ስትራተጂ ከም ዘይብለን ክገልጹ ከለዉ፣ ንቓልሲ ህዝቢ ኤርትራ ዘዳኽም እምበር ዘሐይል ስራሕ ጌርና ኣይንሪኦን። ብወገንና ተቃወምቲ ውድባት ኤርትራ ብውልቀ ይኹን ብሓባር ንህዝብና የዕውት እዩ ዝብልኦ መደባት ከም ዘለዎን ኢና ንኣምን። ንባዕልና እውን ንህዝብና የዕውት እዩ ዝበልናዮ ብጉባኤ ዝሓንጸጽናዮ መደባት ከም ዘለና ሰሚዕኩምን ርኢኹምን ኣለኹም። ብኻልእ ወገን ድማ እዘን ዝተፈላለያ ውድባት ሓንጺጸንኦ ዘለዋ መደባት ንሓባር ዝምልከት ኣጀንዳ ኣብ ውሽጡ ስለ ዘለዎ ምውህሃድ ከም ዘድሊ ኢና ንርኢ። ብእምነትና ኣብ መንጎ ተቃወምቲ ውድባት ኤርትራ ዘሎ ፍልልይ ብዝግባእ ተሰሪዑ ንፍሉይን ሓባራውን መደባት ዘተዓርቕ ብልሓት ኣሰራርሓ ክርከብ ይኽእል እዩ በሃልቲ ኢና። ሰልፍና ኣብ ሓፈሻዊ ሃገራውን ዲሞክራሲያውን መትከላት ዝግደስ ሰልፊ እዩ። ይኹን እምበር መሰል ብሄራትን ሃይማኖታትን እትግህስ ኤርትራ ነፃ ኤርትራ ጌርና ከም ዘይንሪኣ ንኹሉ ህዝቢ ብሩህ ክንገብሮ ንደሊ። መሰል ብሄራትን ሃይማኖታትን ምኽባር ካብ መሰረታውያን መትከላትና እዮም። በዚ ምኽንያት ንሓድነትን ፍልልይን ህዝቢ ኤርትራ ዘመሓድር ካብ ዝጸንሐ ይኹን ዝመጽእ ሽግራት ከድሕን ዝኽእል ዝመስለና መትከላት ኣብ መደብ ዕዮና ኣቐሚጥና ኣለና። ዝኾነ እትኹን ውድብ ዝደለየቶ ሓሳብ ኣብ ፕሮግራማ ከተቐምጥ መሰላ ምዃኑ እውን ንኣምን። እዚ ድማ ንሓባራዊ ስራሕና ፍጹም ጸገም ጌርና ኣይንርእዮን ኢና። እቲ ጸገም እንቖጽሮ ነቲ ፍሉይ ዘየሰማምዓና መደባት ኣብ ቦታ ሓባራዊ መደባት ክኣቱ ዘየድሊ ጻዕርታት ምግባር እዩ። በቲ ካልእ ወገን እውን ብዛዕባ ኣብዚ ዘመን እዚ ዘሎ ሓባራዊ መደብ ክንሓስብ ከለና ገለ ጌጋታት ንዕዘብ ኢና። ሓባራዊ ስራሕ መታን ክዕወት ነፍሲ ወከፍ ውድብ ትኹን ሰልፊ ንፍሉይ ብሓባር ዘይንሰማማዓሉ ሓሳባት ከተለሊ ክትንቀሳቐስ የብላን ዝብል ዝንባሌ ይቕልቀል ምዃኑ እዩ። ከምዚ ዝመስል መሰል ምንፋግ ንሓባራዊ ስራሕና ጥቕሚ የብሉን። ብሓባር ምስራሕ ማለት ሓደ ምዃን ኣይኮነን። ብወገንና ሓቢርካ ምስራሕ ፍልልይ ዝጻወር ሓድነት ምፍጣር ማለት ምዃኑ ኢና ንርኢ። እቲ ጎዲልና ዘሎ ጥበብ እምበኣር ነቲ ሓድነትናን ፍልልያትናን ብግቡእ ምምሕዳር እዩ። ብሓባር እናተቓለስካ ብልዝብን ምዕቡልን ኣገባብ ንህዝብኻን ዓለምን ፍልልይካ ምግላጽ ይከኣል እዩ። ኣብ መወዳእታ እቲ ዓራቒ ህዝብና እዩ። ድሕሪ ምልኪ ኣብ ዝቐውም ዲሞክራስያዊ ስርዓት ህዝብና እንታይ ከም ዝደሊ ክውስን እዩ። ቅድሚኡ ክንፈራረድ ግን ግቡእ ኣይኮነን። ሰልፊ ዲሞክራሲ ህዝቢ ኤርትራ ኣውጺእዎ ዘሎ ስትራተጂ ድማ ንግደ ህዝቢ ኤርትራ፣ ንግደን ተራን ተቓወምቲ ውድባት ኤርትራ ብዝግባእ ዝኣምን ብጥንቃቐ እተሳእለ መደብ እዩ። እዚ ክንገብር ዝግድድ ድማ ሰልፊ ዲሞክራሲ ህዝቢ ኤርትራ ከምዚ ዝመስል ስትራተጂ ክሕንጽጽ ከሎ ሓደ ኣካል ህዝቢ ኤርትራ እምበር ንባዕሉ ህዝቢ ኤርትራ ይቖጽር ስለ ዘይነበረ እዩ። ኣብ መንጎ ህዝብን ሰልፍን ዘሎ ዝምድና ብዘንባዕ ኣገባብ ምሓዝ ብጀካ ኣብ መላኺ ስርዓት ኤርትራ ኣብ ካልእ ክንሪኦ ዘይንጽበዮ ባህርያት እዩ። ከምዚ ኮይኑ እቲ ሓቂ ነዚ ንጹር ኣቕጣጫ ኣቐሚጡ ዘሎ ሰልፍና ይኹን ንመላእ ደንበ ተቓውሞ ስትራተጂ የብሉን ዝብሉ ኣካላት ክስምዑ ከለዉ ግን ንባዕሎም ሓቀኛ ስትራተጂ ኣጥፊኦም ዝህውትቱ ዘለዉ ከይኮኑ ዓብዪ ፍርሃት እዩ ዘለና። ሓዋሩ ከይንውፃእ ከይንቆርቆር ከወነ ብቤት ንኳናት ዓቕሚ ክህልወና ስውር ሰንሰለት ሓላል ቤት ደቂ ጽንዓት ብርሃን ኩላ ኣላ ውሑዳት ግን ብርቁታት ከክንዲ ሽግር ዝረኣዮ ክንሰምዕ ነንገብሮ ክንኣስር ነትመባጽናላ ኣሕዋተይ ደቂ ጽንዓት ከም ወርቃ ቤቲ ኣብ ሓውስ ዘበለ ኣብ ዘዘለና ዓዲና ኣብ ዘለና ሓቂ ምሳሌ ኣብ ነንገብሮ ሞያና ኣስደለና ሓላሌ ኣሕዋተይ ደቂ ጽንዓት ከም ወርቃ ቤቲ ኣብ ሓውስ ዘበለ ኣብ ዘዘለና ዓዲና ኣብ ዘለና ሓቂ ምሳሌ ኣብ ነንገብሮ ሞያና ኣስደለና ሓላሌ ነፍሲ ወከፍ ጸጋ ከይትባኽን፣ ዘዝበርህ ሽምዓ ከይትቕምም፣ ዘዝበቆለት በትሪ ከይትቕምርም፣ ዘዝነኸለት ክብደት ከይትባኽን፣ ንላዘብ ዘለና ንመኻኸር፣ ንሰምዕ ዘለና ንተሓባበር፣ ኣተሓሳስባና ተሃኪሙ፣ ኣተሓሳስባና ተሃኪሙ፣ ወዮ ትንትና ሽዑ። ጅግንነት ሲብርካ ሰማዕትና፣ ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና። ደሓን ቀንዩ፣ ብሰላም የራኽበና።